ሬድዮ ኤረና ናጻ ድምፂ ኤርትራውያን ዕለታዊ ዜና ኤርትራውያን ነበርቲ እስራኤል ካብ ቤት ንብረቶም ምምዝባል ከም ዘጋጥሞም ተሓቢሩ። ሓደ ተኽሊ ዝተባሃለ ኤርትራዊ ንቢቢሲ ኣብ ዝሃቦ ሓበሬታ ትማል ሰንበት ምሸት ብናይ ሓማስ ሮኬት ገዝኡ ፍጹም ከም ዝተሃስየ ገሊጹ። ኣነ ኣምላኽ ሓልዩኒ ክወፅእ ኪለ ዝበለ ተኽሊት ኩሉ ንብረቱ ግን ከም ዝዓነወ ሓቢሩ። ካልእ ኤርትራዊ ኣብ ዝሃቦ ሓበሬታ ካብ ኣሽካሎን ሃዲሙ ናብታ ውሕስቲ ዝኾነት ከተማ ነታንያ ድሕሪ ምኻዱ ሓዲስ ስደተኛ ኮይኑ ከም ዝተሰምዖ ሓቢሩ። ገዛይ ዓንዩ ተመዛቢለ ኣለኹ እንተወሓደ ግና ንግዚኡ ካብቲ ዘስካሕካሕ ጫውጫውታ ርሒቕ ኣለኹ ክብል ተዛሪቡ። ኤርትራዊ ተጠባቂ መሰላ ስደተኛታት ዝኾነ ብርሃነ ነጋሲ ንሬድዮ ኤረና ኣብ ዝሃቦ ሓበሬታ ሞት ኤርትራዊ ከምዘየለ እኳ እንተገለጸ ገለ ሓተት ዕቑባ ከም ዝጠፍኦ ግን ኣመልኪቱ። ምስ ሓይልታት ፀጥታ እስራኤል ፖሊስ ሰራዊትን ካልኦት መንግስታዊ ትካላትን ብምትሕብባር ሃልዋቶም ንምርጋፅ ንሰርሕ ኣለና ክብል ድማ ገሊጹ። ማሕበር ሓድሽ ተስፋን ብስም ብርጌድ ንሓመዱ ዝተወደቡ ኤርትራውያን ደለይቲ ለውጥን ብሰንኪ ኩናት ንዝተመዛበሉ ኣብ ምሕጋዝ ኣብ ወለንታዊ ንጥፈታት ይሳተፉ ምህላዎም ብርሃነ ነጋሲ ንሬድዮ ኤረና ሓቢሩ ነይሩ። ንሱ ብተወሳኺ እዚ ኩናት ንእስራኤላውያን ጥራይ ዘይኮነ ንኤርትራውያን እውን ዘሻቐልን ዘቆጥዐን ኢሉ ነይሩ። ብቐዳም 7 ጥቅምቲ ንኮ ኣብ ወሽመጥ ጋዛ ዝመደበሩ ፍልስጤማዊ ዕጡቕ ጉጅለ ሓማስ ብመሬትን ባሕርን ሰማይን ኣብ ልዕሊ እስራኤል ሃንደበታዊ መጠነ ሰፊሕ መጥቃዕቲ ብምክያዱ ክልቲኦም ወገናት ኣብ ኩናት ይርከቡ። በቲ ብዝሓለፈ 50 ዓመት ዝዓበየ ከም ዝኾነ ዝተነግረሉ መጥቃዕቲ ብደብዳብ ተወንጫፊ ሮኬታት ከም ዝጀመረ ቀፂሉ ዕጡቓት ሓማስ ብባሕርን ብመሬትን ንኣሽቱ ዓድታት ተቆፃፂሮም ከም ዝነበሩ ይፍለጥ። ደቡብ ሱዳን ኣብ 2020 ኣብ ሞንጎ ብሰንደቕ ዕላማ ሰውራዊ ግንባር ሱዳን ዝንቀሳቐሱ ሓይልታት ዕጡቓትን ዘይዕጡቓትን ጉጅለታት ዝፈረመቶ ስምምዕ ሰላም ጁባ ንምግምጋም ዝመጽእ ሰሙን ኣኼባ ከም ዝካየድ ትማሊ ብሶኒ 16 ጥቅምቲ ሱዳን ትሪቡን ሓቢራ። እቲ ቤት መንግስትን ብብዙሓት ቀንዲ ተዋጋእቲ ውድባት ሃገርን ዝተኸተመ ስምምዕ ሰላም ጥቅምቲ 2020 ኣዝዩ ዝተሓላለኸን ንሰፊሕ መድያ ዝሽፍን ኮይኑ ምሕደራ ፀጥታን መሰጋገሪ ፍትሕን ዝሓቆፈ እዩ። እንተኾነ ግን ኣተገባብራት ስምዕ ብወተሃደራዊ ምትእትታወትን ስዒቡ ዝመፀ ጎነፃዊ ግጭታትን ተጸልዩ ክሳብ በቶም ኣብዚ እዋን እዚ ኣብ ትዕጥቃዊ ቃልሲ ዝተዋፈሩ ወገናት ተኽሲ ደው ምባል ስምምዕ ዝበፅሕ ኩሉ ፖለቲካዊ መስርሕን ዘተን ደው ኢሉ ይጸኒሑ። ንውድባትን ንዞባን ሕጋዊ መሰረት ስምምዕ ሰላም ጁባ ንምዝኽኻር ኣብ ዝዓለመ ፃዕሪ ምክትል ኣቦ ወንበር ሉኣላዊ ቤት ምክሪ ሱዳን ማሊክ ኣጋር ትማሊ ሶኒ ናብ ደቡብ ሱዳን ብምኻድ ምስ ፕሬዚደንት ሳልቫኪር ዘተካይዱ። መራሕቲ ደቡብ ሱዳን ኣብ ምትግባር ስምምዕ ሰላም ዛሕልታት ኣርዮም ብዝብል ኣሜሪካን ትግባርኡ ካብ ዝከታተል ጉጅለ ከም ዝሰሓበት ይዝከር። ትግባር እቲ ስምምዕ ሰላም ተጓቲቱ ስለ ዘሎ ኣብዚ ዓመት ምርጫ ክካየድ ተሰሪዑ ዘሎ መደብ ክዕወት ኣይክእልን እዩ ዝብል እምነት ዘለዋ ኣሜሪካ ካብቲ ናይ ምክትታል ጉጅለ ምስሓባ ነቲ ኣብ ሰንኮፍ ዝርከብ መስርሕ ሰላም ደቡብ ሱዳን ናብ ሓደጋ ዘውድቕ ምዃኑ ተንተንቲ ይጠንቅቑ። ዝኸበርኩም ሰማዕትና ዜና ኣብ ዝተፈፂሙሎ ሬድዮ ኤረና ናጻ ድምፂ ኤርትራውያን